راديو إيرنا زخبر سلامتنا تقبلوا أبسفل عليكم عط علم كونكم نمدبات راديو إيرنا اتكتاتلو زخبركم سمعتنا نايلوم ربع إسران 4 مجابيت كل تشحن إسران حدن فنوى راديو إيرنا كمطروب زينا يجمر فلما أرستاتو سراويت إثيوبيا ندوبات كوكوتاصرن تخيلو سراويت إيرترا كاب تግራይ ከም ዝወጽዩ بوغن إيرترا ተነጊሩን ንኽብል ቀዳማይ ሚኒስተር አብይ አሕመድ ገሊጾ ሕብረት ኤውሮጳ ኤርትራና እትርከበን 6 ሃገራት ሰበስልጣንን ትካላትን እገዳ ኣንቢሮ ኣብ ትግራይ ኣብ ልዕሊ ሰላማዊ ህዝቢ ዝቕጽል ዘሎ መጥቃዕቲ ደው ክብል ላዕለዎት ሓለፍቲ ሕብራት ሃገራት ጸዊዖም ሬዲዮ ኤረና ናጻ ድምፂ ኤርትራውያን ዕለታዊ ዜና ሰራዊት ኢትዮጵያ ኣብ ማእከል ትግራይ ካብ ዘካይዶ ዘሎ ኩናት ተመሊሱ ንዶባት ክቆጻጸርን ተኽኢሉ ሰራዊት ኤርትራ ከይውዓለ ከይሓደረ ካብ ትግራይ ከም ዝወጽእ ካብ ወገን መንግስቲ ኤርትራ ከም ዝተሓበሮ ቀዳማይ ሚኒስተር አብይ አሕመድ ንወከልቲ ህዝቢ ሃገር ገሊጾ ህወሓት ንልዕሊ 20 ዓመታት ካብ ዶባት እናተበገሰ ተጻብኦታት ክፈጥር ስለ ዝጸንሐ ሕጂ ድማ ሰራዊት ኢትዮጵያ ኣብ ማእከል ናብ ዝርከብ ከባቢታት ኣብ ወፍሪ ስለ ዝርከብ ህወሓት ተመሊሱ ኣብ ዶባት ጸገማት ክፈጥር ስለ ዝኽእል ሰራዊት ኤርትራ ምእንቲ ሃገራዊ ድሕነቱ ናብ ትግራይ ከም ዝኣተወ ብወገን ኤርትራ ከም ዝተገልጸሉ ኣገልግሎት ዜና ኢትዮጵያ ንመግለጺ ቀዳማይ ሚኒስተር ብምዝርዛር ሓቢሮ ሰራዊት ኤርትራ ኣብ ትግራይ ፍጽሞሎ ዝበሃል ገበናት ብዝምልከት ልዕሊ 5 ግዜ ምስ መንግስቲ ኤርትራ ከም ዝተዘራረበ ዝጠቐሰት ቀዳማይ ሚኒስተር ብወገን ኤርትራ ገበን ዝፈጸሙ ኣካላት እንተለው ክሕተቱ ምዃኖም መልሲ ከም ዝተዋህቦ ኣመልኪቱ ብዛዕባ እዚ ተፈጺሙሎ ዝበሃል ገበናት ኣብ ቀረባ ምስ መንግስቲ ኤርትራ ንምዝራብ መደባት ከም ዘለዎን ኣተንቢሆ አብይ አሕመድ ብተወሳኺ ሰራዊት ኢትዮጵያ ዘካይዶ ዘሎ ወፍርታት ወዲኡ ዶባቱ ንምሕላው ኣብ ዝበቕዓሉ እዋን ብዛዕባ እዚ ዘዛርብ ዘሎ ናይ ሰራዊት ኤርትራ ጉዳይ መዕለቢ ክርከበሉ ዝብል ሓሳብ ከም ዘለዎ ኣተንቢሆ እቲ ቀዳማይ ሚኒስተር ሰራዊት ኤርትራ ኣብ ትግራይ ከም ዘሎ ብወግዕ ክእመን እዚ ንመጀመርያ እዋን እዩ ንሱ ሰራዊት ኢትዮጵያ ካብ ህወሓት ድሕሪ ዝተፈነወሉ መጥቃዕቲ ሃዲሙ ናብ ኤርትራ ዝኣተወሉ ዝተገብረሉ ኣቀባብላ ኣብ ታሪክ ዘይርሳዕ እዩ ክብል ደጊሙ ኣመስኪኑ ቀዳማይ ሚኒስተር አብይ አሕመድ ንወከልቲ ህዝቢ ኢትዮጵያ ኣብ ዝሃቦ መግለጺ ብዛዕባ ኣብ ትግራይ ዘሎ ኩነታት እኹል ኣፍልጦ ከም ዘይብሉን ኩናት ትግራይ ካብ ቁጽጽር ወጻእ ኸይዱ ምህላው ዘግሃደን እዩ እናተባህለ ኣብ ማሕበራዊ ሚድያታት ይጥቀሳሎ ሕብረት ኤውሮጳ ኤርትራ ናይ ትርከበን 6 ሃገራት ሰበስልጣን ብጉዳይ ግህሰት ሰብኣዊ መሰላት እገዳ ከም ዘንበረ ኣፍሊጡ እቲ ሕብረት ብ22 መጋቢት ኣብ መርበብ ሓበሬቱ ብዘስፈሮ ዜና መሰረት ብሓፈሻ ካብዘን 6 ሃገራት 11 ሰበስልጣንን 4 ትካላትን እገዳ ተነቢሩሎም ምህላው ኣፍሊጡ ካብ ኤርትራ ኣብቲ እገዳ ሰፊሩ ዘሎ ብብርጋደር ጀነራል ኣብርሃ ካሳ ዝምራሕ ሃገራዊ ድሕነትን ጸጥታን ጥራዩ እቲ እገዳ ናብ ሃገራት ኤውሮጳ ከይገሹ ኣብ ኤውሮጳ ዝነበሮም ዝንቀሳቐስ ይኹን ዘይንቀሳቐስ ንብረት ክድስክልን ኣብ ሃገራት ኤውሮጳ ብቐጥታ ይኹን ብተዘዋዋሪ ኣብ ምወላ ከይዋፈሩን ዝኽልክልን እዩ ምስ ኤርትራ ኣብ ዝእገዳ ኣትየን ዘለዋ ሃገራት ደቡብ ሱዳን ሊብያ ቻይና ሰሜን ኮርያን ሩስያን እየን ኣብ ትግራይ ኣብ ልዕሊ ሰላማዊ ህዝቢ ዝቕጽል ዘሎ መጥቃዕቲ ደው ክብል ላዕለዎት ሓለፍቲ ሕብራት ሃገራት ብሶኒ 22 መጋቢት ከም ዝጸውዑ ሮይተርስ ሓቢሮ እቶም ኮሚሽነር ሰብኣዊ ሓገዛት ማርክ ሎወከክ ኮሚሽነር ሰብኣዊ መሰላት ሚሸል ባሸልትን ኮሚሽነር ስደተኛታት ፊሊፖ ግራንድን ዝርከብዎም ሓለፍቲ ናይቲ ኣህጉራዊ ትካል ነዚ ጻውዒት ዘቕረቡ ፍሉይ ልኡኽ ፕሬዚደንት ኣሜሪካ ብዛዕባ ጉዳይ ትግራይ ብዝምልከት ምስ ሰበስልጣን ኢትዮጵያ ንምዝራብ ኣዲስ ኣበባ ዝነበረሉ እዋን እዩ እቲ ፍሉይ ልኡኽ ኣብ ኢትዮጵያ ኣብ ዝበጽሓሉ ምስ ምክትል ቀዳማይ ሚኒስተር ኣቶ ደመቀ መኮነን ዕፁዘተ ከም ዘካየደ ዝሓበረ ማዕከናት ዜና መንግስቲ ኢትዮጵያ ምምሕዳር ባይደን ሒዝዎ ብዘሎ መርገጺ ሕጉስ ከም ዘይኮነ ኣተንቢሆም ኣሜሪካ ኣብ ትግራይ ዓሌት ናይ ምጽናት ገበናት ከም ዝተፈጸመን ብኣህጉራዊ ነጻ ኣካል ክትጻረ ከም ዘለዎን እያ ኣፍሊጣ ኣብ ትግራይ ምክሃስ ሰብኣዊ መሰላት ከም ዝተፈጸመ ኣብ ሳልሲ ኣብ ዝተኻየደ ኣኼባ ወከልቲ ህዝቢ ንመጀመርያ እዋኑ ዝተኣመነ ቀዳማይ ሚኒስተር አብይ አሕመድ ኣህጉራዊ ማሕበረሰብ ግና የጋኖ ከም ዘሎ እዩ ከረድእ ፈቲኑ ኣሜሪካ ሕብረት ኤውሮጳን ካልኦት መሰላት ደቂ ሰብ ዝግደሳ ሃገራትን ኣህጉራውያን ውድባትን ኣብ ትግራይ ተፈጺሙ ዝበሃል ከም ምርሻን ሰላማውያን ሰባት ምዕማጽ ደቂ ኣንስትዮ ዝምታ ንብረት ህዝብን ካልእ ገበናትን ምክሃስ መሰል ደቂ ሰባት ብነጻ ኣካል ክትጻረን ገበነኛታት ድማ ናብ ሕጊ ክቐርቡን ይደፍኣሉ ኣለዋ በዚ ብትግራይ ተፈጺሙ ዝበሃል ገበናት ብቐንዱ ዝውቀሱ ዘለዉ ሰራዊት መንግስቲ ኤርትራ ሚሊሻታት ኣምሓራን ሰራዊት መንግስቲ ኢትዮጵያን እዮም ይኹን እምበር ህወሓት እውን ኣብዚ ብትግራይ ተኸሲቱ ዘሎ ኩነታት ብማዕረክ ሕተት ከም ዘለዎ ዝጣበቑ ወገናት ኣለዉ ዝኸበርኩም ሰማዕትና ዜና ኣብ ዝተፈጺሙሎ راديو إيرنا
ናጻ ድምፂ ኤርትራውያን ዳግማይ ሰላምታና ተቐበሉ ዝኸበርኩም ሰማዕትና ቀፂሉ ዝቐርብ መደብና ወትር ረቡዕ ብዓወት ኣረጋይ ዝዳሎ ኣፍሪቃ ኣብ ሰሙን ክኸውን ሰናይ መከታል ኮሮና ቫይረስ 70 ሚሊዮን ህፃናት ኣብ ናይ ምፅሓፍን ምንባብን ቅልውላው ይእትይዎም ኮሮና ቫይረስ ኮቪድ-19 ካብ ቻይና ተበጊሱ ናብ መላእ ዓለም ተላቢዕሉ ብዘሎ እዋን ድሮ 2.72 ሚሊዮን ሰባት ቀቲሉሎ ልዕሊ 123 ሚሊዮን ሰባት በቲ ሕማም ተለኺፎም መብዛሕትኦም ክሓዊን ከለው ሓያሎ ካብዚኦም ሕክምናዊ ክንክን ተገይሩሎምን ይግበረሎምን ኣሎ እዚ ነቲ ኣብ ነፍሲ ወከፍ ሃገርን ነፍሲ ወከፍ ስድራ ቤትን ብፍላይ ኣብዚ ማዕበላ ሃገራት ኣውሪድዎ ዘሎ ቁጠባውን ማሕበራውን ዕንወት ከይዘርዘርካ ብመዳይ ጥዕናም ዝረአ ጥራዩ ኮሮና ቫይረስ ኮቪድ-19 ናብ ኣፍሪቃ ድሕሪ ምልብዑ ሓያሎ ሃገራት ሓያል ናይ ምርጋጥ ኣዋጅ ከም ዝኣወጃ ዝዝከር ኮይኑ ኣብ ቤትካ ምርጋጥ ምልባዕ ኮሮና ቫይረስ ዝከላኸል እኳ እንተኾነ ብኣንጻሩ ግን ካልእ ሓያሎ ማሕበራዊ ሽግራት ክኸትል ይረአ ኣሎ ገለ ካብቲ ማሕበራዊ ሽግራት ኣብ መንጎ መጻምድቲ ዝግበር ግጭታት ዛይዱ ዓመፅን በደልን ኣብ ልዕሊ ደቂ ኣንስትዮ በዚሑ ፍትሕ ብተዓጻጸፍ ወሲኹ ተምሃሮ ካብ ትምህርቲ ብኺሮም ቁጠባ ተተንኪፉን ካልእ ሓያሎ ሽግራት ስዒቡን ኣሎ ኮሮና ቫይረስ ሓደ ካብ ቀንዲ ኣስዒብዎ ዘሎ ምስንኻላት ጉዳይ ምዕፃው ኣብያተ ትምህርቲ ኮይኑ ተምሃሮ ካብ ትምህርቲ ተኸሊፎም ብምህላዎም እዩ በመሰረት ወኪል ትምህርቲ ሳይንስን ባህልን ውድብ ሕቡራት ሃገራት ዩኔስኮ ኣብ 2020 ኣብ 188 ሃገራት ዝርከቡ ኣብያተ ትምህርትታት ብምዕፃው ኣስታት 1.7 ቢልዮን ተምሃሮ ካብ ትምህርቲ ተሰናኺሎም ኣብዚ ሕጂ እዋን ዛጊት ኣብ ሓያሎ ሃገራት ኣብያተ ትምህርትታት ተዓፅየን ብምህላወን ዛጊት ሚልዮናት ተምሃሮ ብዘይ ትምህርቲ ተሪፎም ኣሎ ኣብ ግዜ ምዕፃው ኣብያተ ትምህርትታት ሓያሎ ዝማዕበላ ሃገራት ተምሃሮኦም ብመንገዲ ኢንተርነት ኦንላይን ናይ ርሑቕ ትምህርቲ ከም ዝቕፅሉ ክገብራን ከለዋ ኣብተን ብሳልሳይ ዓለም ዝፅውዓ ዘይማዕበላ ሃገራት ግን ናይ ኢንተርነት ትምህርቲ ብዘይምህላው ኣስታት 500 ሚልዮን ተምሃሮ ናይ ርሑቕ ትምህርቲ ክረኽቡ ኣይከኣሉን ጸኒሖምን ዘለዉ ካብዚኣቶም እቶም ኣዝዮም ተሃስዮም ዘለዉ ኣብ ትሕቲ ሰሃራ ኣፍሪቃ ዝርከቡ ኣስታት 70 ሚልዮን ተምሃሮ ክኾኑ ከለዉ ብፍላይ እቶም ኣብ ክሊ ዕድመ 10 ዘለዉ ህፃናት ናይ ምንባብን ምፅሓፍን ቅልውላው ብፍላይ ድማ ሙሉእ ሓሳብ ናይ ዘይምንባብ ፀገም ከጋጥሞም ምዃኑ ዋን ካምፔን ዝተባህለ ፀረ ድሕነት ማሕበር ገሊጹ ኣብ ክሊ ዕድመ 10 ዝርከቡ ህፃናት ናይ ትምህርቲ ዕድሚኦም ክፅሕፉን ከንብቡን ዘኽእሎም ስነኣእምሮዊ ዓቕሚ ዘጥርይሉን ዝውሃቦም ትምህርቲ ዝቐስፍኑን ብምዃኑ ክሊ ዕድመ 10 ኣዝያ ኣገዳሲት ረቑሒት ምዃናን ተምሃሮ ንልዕሊ ዓመት ብዘይ ትምህርቲ ተሪፎም ብምህላዎም ድማ ድሒሮም ከርክቡ ዝኽእሉ እኳ እንትኾኑ ኣብ ዝተናውሐ ግን ንሓደ ሙሉእ ወለዶ ክትንክፍ ዝኽእል ቅልውላው ከስዕብ ከም ዝኽእል ተገሊጹ ሃገራት ተቐላጢፈን በኺሩ ዘሎ ተምሃራይ ትምህርቲ ከም ዘርክብ ክገብራ እንተዘይክኢለን ብፍላይ ተወዲ 10 ዓመት ኣብ ግዚኡ ዝግብኦ ትምህርቲ ክረክብ እንተዘይክኢሉ ኣብ 2030 ብዓለም ለኻዊ ደረጃ ግቡእ ትምህርቲ ናይ ዘይረኸቡ ዕድመ 10 ናይ ዝበፅሑ ህፃናት ቁፅሪ ኣስታ 750 ሚልዮን ክበፅሕ ከም ዝኾነ ዋን ካምፔን ኣጠንቂቑ ምስንኻል ትምህርቲ ዝያዳ ኣብ ሃገራት ኣፍሪቃ ትሕተ ሰሃራ ዘጋጥም ዘሎ እተን ሃገራት ትሕተ ቅርፂ ኢንተርነት ከም ዘይፀንሐን ህዝበን ድማ ኮምፒተራት ዘይውንን ብምዃኑ ክኸውን እንከሎ ብሓፈሻ ድማ እታ ሃጉር ንከምዚ ዝኣመሰለ ኩነታት ዘይድሉ ተኾይና ብምፅንሓዩ ሓያሎ ሃገራት ኣፍሪቃ ናይ ምርጋጥን ምንካይ ምንቅስቓስን ከምኡውን ትምህርቲ ምዕፃውን ፖሊስታት ኣተኣታተይን እኳ እንተሃለዋ ህዝበን ፀረ ኮሮና ክታበት ብምሃብ መዓስ ካብቲ ኣታተይንኦ ዘለዋ ፖሊስታት ናብ ንቡር ይምለሳ ዝገልጽ ዛጊት መርሓ ግብሪ የብለንን ሃገራት ኣፍሪቃ ናብ ንቡር ህይወት ክምለሳ እንተኾይነን ህዝበን ከኽትብኦ ናይ ግድን ክኸውን እዩ እንተኾነ ክታበት ኮሮና ቫይረስ ክዝርጋሕ ካብ ዝጅምር ድሮ ልዕሊ 3 ወርሒ ኣሕሊፉ ክነሱ ኣብ ኣፍሪቃ ግን ኣብ ዝሓለፈ 2 ሰሙን ይካቱ ጀሚሮ ሃገራት ኣፍሪቃ ዳርጋ መብዛሕትአን ዝፅበይኦ ዘለዋ ክታበት ካብ ኮቫክስ ዝተባሃለ ትካል ክረኽብኦ እየን ፅበያ ዘለዋ እዚ ዝኾነሉ ምኽንያት ሃብታማት ሃገራት ንዝርከቦ ክታበታት ይመናጠላሉ ብምህላወን እሞ ድማ ሃገራት ኣፍሪቃ ምስኣተን ክመናጠላ ዘይክእላ ምዃነን እዩ ኮቫክስ ምስ ውድብ ጥዕና ዓለም ዩኒሴፍን ካልኦት ትካላትን ብምውሃድ ዝሰርሕ ኮይኑ ድኻታት ሃገራት ክታበት ብነፃ ወይ እውን ብሕሱር ከም ዝረኽባ ምግባር ይስርሑ ኮቫክስ ድሮን ኣብ ኬንያ ሩዋንዳ ሰኔጋል ናይጀርያ ኣይቮሪ ኮስት ዲሞክራሲያዊት ኮንጎን ካልኦትን መጠናዊ ክታበት ክልእኽ እንከሎ ከም ደቡብ ኣፍሪቃን ግብፅን ድማ ገዛእ ርእሰን ክኢለን ህዝበን ከኽትባ ጀሚረን ኣለዋ ኮሮና ቫይረስ ካብ ዝቕልቀላት ሒዙ ሓያሎ ሃገራት ዩኒቨርሲታትን ኢንስቲትዩታት ጥዕናን መከላኸሊ ዝኸውን ክታበት ኣብ ምዕባል ክሸባሸባ ጸኒሐን
57 ዝተፈላለየ ክታበታት ኣብ ምዕባልን ፈተነን ክጸንሕ እንከሎ ካብዚ ፊዘር፣ ሞደና፣ ባዮኤንቴክ፣ ኣስትራዘኔካ ዝተባህሉን ካልኦትን ካብ 9 ክሳብ 95 ሚእታዊት ውጽኢት ዘለዎም ዝተፈላለዩ ክታበታት ፍቓድ ተዋሂቦም ድሮ ብሰፊሑ ክታበት ጀሚሩሎ። ክታበት ኮሮና ቫይረስ ኣብ ምዕዳግ ዝነጠፋ ዛጊተን 14 ሚእታዊት ካብ ህዝቢ ዓለም ዝሓቆፋ ሃገራት ዓለም ክኾና እንከለዋ ኣስታት 10 ቢልዮን ናይ ክታበት ዶዝ ኣቐዲመን ገዚአን እየን። እዚ ልዕልቲ 7.8 ቢልዮን ህዝቢ ክነሱ ሓያሎ ሃገራት ካብ ዓቕመን ንላዕሊ ክታበት ሓዚአን ኣለዋ። ኮሮና ንምክልኻል 2 ግዜ ክታበት ምውሳድ ዘድሊ ብምዃኑ ድማ ጠለብን ዓቕሚ ምፍራይ ክታበትን ዘይመጣጠን ኣብ ልዕሊ ምዃኑ መፍትሒ እንተዘይተገይሩሉ ድኻታት ሃገራት ኣፍሪቃ፣ ደቡብ ኤስያን ላቲን ኣሜሪካን ክታበት ክረኽባ ክሳብ 2023 ክጽበያ ተኽእሎ ከም ዘሎ ይግለጽ። ክታበት ኮሮና ቫይረስ ክውሃብ ብምጅማሩ ንዓለም ተስፋ ሂብዋ እኮ እንተሎ ሃገራት ብማዕረ ክረኽብኦን ክኽተብኦን ተዘይክኢለን እቲ ሕማም ኣኽቲሙ ክበሃል ስለ ዘይከኣል ኮቫክስ ንሃገራት ኣፍሪቃ ወሲኽካ ን92 ክታበት ክዕድል መደብ ኣውፂኡሎ። ነዚ ንምትግባር ኮቫክስ ብውሕዱ 2.3 ቢልዮን ዶዝ ከድልዮ። እንተኾነ ኮቫክስ ኣብ ዝሕጂ እዋን 220 ሚልዮን ክታበት ክእዝዝ እንከሎ ኣብ መወዳእታ 2021 ድማ ጠለቡ ናብ 2 ቢልዮን ክብከብሎ ምዃኑ ሓቢሩሎ። ብመሰረቱ ውድብ ጥዕና ዓለም ኣስታት 4 ሃገራት ኣፍሪቃ ነቲ ኣብ ዕዳጋ ቀሪቡ ዘሎ ክታበታት ተቐቢሎን ኣለዋ። ገለውን ሓይሊ ዕማም ብምቋም ክታበት ዝህባሉ ኣገባባት ክሕንፅፃ ጀሚረን ኣለዋ። ገለ ካብቲ ናይ ኮቪድ-19 ክታበታት ኣብ 70 ኣሉታ ዝሓሊ ዘለዎ ቦታ ክቕመጥ ዝሓትት ብምዃኑ ሓያሎ ሃገራት ኣፍሪቃ ናብ ርሑቕ ገጠራተን ከብፅሕኦ ሓደ ካብ ቀንዲ ዕንቅፋታት ክኸውን እዩ። ማእከል ምክልኻል ሕማማት ኣፍሪቃ CDC ክታበት ኣፍሪቃ ካብ ሰነ 2021 ናትሒዙ ክጅምር ከም ዝኽእል ኣስታት 700 ሚልዮን ህዝቢ ማለት 60 ሚእታዊት ካብ ህዝቢ ኣፍሪቃ ንምኽታብ ድማ ካብ 2 ክሳብ 3 ዓመት ክወስድ ከም ዝኽእል ይገልጽ። 60 ሚእታዊት ካብ ህዝቢ እንተተኸቲቡ ድማ ኣብቲ ብሄርድ ኢሚዩኒቲ ናይ ሞጋሰ ናይ ምክልኻል ዓቕሚ ማለት ናይ ሓባር ናይ ምክልኻል ዓቕሚ ክብፅሕ ከም ዝከኣል ኣብዚ ደረጃ እንተተበፂሑ ካብ ሰብ ናብ ሰብ ናይ ምምሕልላፍ ዓቕሚ ኣዝዩ ከም ዝጸብብ ሓቢሩ። ማእከል ምክልኻል ሕማማት ኣፍሪቃ ንኽታበት ብዝምልከት ውድብ ሕቡራት ሃገራት ህፁፅ ኣኼባ ክካየድ ፀውዒሎ። እዚ ድማ መድሃኒት ክታበት ናብ ኩሉ ህዝቢ ዓለም ብማዕረ ከም ዝባፃሕ ንምግባር ንምዝራብ እዩ። ከምቲ ኣቐዲምና ዝገለጽናዮ ሃብታማት ሃገራት ኣብ ምግዛእ እቲ ክታበት እንተተቐዳዲመን ድኻታት ሃገራት ክረኽብኦ ከጸግመን ኣብ ልዕሊ ምዃኑ ሓደ ካብ 10 ጥራይ ከም ዝኽተቡ ክገብር እዩ። እዚ ድማ ኣፍሪቃ ምስ ካልእ ዓለም ብማዕረ ካብ ምጉዓዝ ክዕንቅፋ ምዃኑ ተገሊጹ። ካብ ሃገራት ኣፍሪቃ ግብፂ ታእንኮ ናይ ገዛእ ርእሳ ኮቪድ ቫኩዋን ዝበሃል ክታበት ተማዕብልን ትፍትንን ዘላ ኮይናላ። ኣብዚ ጸብጻብ ኩነታት ክታበት ኣፍሪቃ ክግለጽ ዝተደለየ ኣብ ምኽፋት ኣብያተ ትምህርቲ ዓቢ ተራ ክጻወት ምዃኑ ንምርኣይ ዝሕግዝ ኮይኑ ተመልኪቱ ከም ዘሎ ምዝርጋሕ ክታበት ተደናጊኡ ብምህላው ምኽፋት ትምህርቲ እውን ምስኡ ክደናጎ ተኽእሎ ኣሎ። ገለ ሃገራት እውን ክታበት ከይሃባ ኣብያተ ትምህርታት ክኸፍታ ይዳለዋ ኣለዋ። ሓንቲ ካብዚአን ኤርትራ ክትከውን እንከላ እቲ ሃገር ክታበት ብኸመይ መንገዲ ከም ዝርጋሕ ዘጊት መርሓ ግብሪ ዘውፅአት ክነሳ ኣብያተ ትምህርቲ ሚያዝያ 1 ክፈቱ ምዃኖም ሚኒስትሪ ትምህርቲ ሓቢሩሎ። ቅድሚ ሓደ ዓመት ውድብ ጥዕና ዓለም ኮሮና ቫይረስ ተላባዒ ፓንደሚክ ኢሉ ቀይሕ መብራህቲ ካብ ዝውልዓሉ ንድሓር ኣስታት 7.8 ቢልዮን ህዝቢ ዓለም ብቐጥታን ብተዘዋወረን ተጸልዮ። ኮሮና ቫይረስ ኮቪድ-19 ኣብ ጥዕና ዓለም ናይ ነዊሕ ጽልውኡ ንምርዳእ ዓመታት ክወስድ እኳ እንተኾነ ንዓለም ግን ብብዙሕ መንገዲ ቀይርዋዮ። ብሰንኪ ሕማም ዓለም ወርሓዊ 375 ቢልዮን ዶላር ክትከስር እንከላ ቁጠባ ዓለም ብ4.3 ሚእታዊት ሰገጢሉሎ። ኮሮና ቫይረስ ዓለም ለኻዊ ድኽነትን ሽቕለት ኣልቦነትን ኣብ ዝሓለፈ 20 ዓመት ናብ ጥርዙ ከብፅሕ እንከሎ ኣስታት 124 ሚልዮን ሰባት ናብ ድኽነት ስሒቡ። እዚ ድማ ቁፅሪ ኣብ መዓልቲ ብትሕቲ $1.90 ሳንቲምን ኣብ ድሕነት ናይ ዝነብሩ ሰባት ናብ 730 ሚልዮን ኣደይብዎ። ብኣንጻሩ ኮሮና ቫይረስ ንሃብታማት ዝያዳ ህብቲምዎም። ብመሰረት ኦክስፋም ሃብታማት ሰባት ሃብቶም ብ3.9 ትሪልዮን ክዓቢ እንከሎ 10 ዝሃብቶሙ ቢልዮነራት ድማ ሃብቶም ብ540 ቢልዮን ዶላር ክቢሎ። እዚ ዝኾነሉ ምኽንያት ብኢንተርነት ኦንላይን ዝግበር ናይ ንግዲ ዝሙት ብምዕባይ እዩ።
معكنات زينا عالم كإلات عنا بوليتيكينياتاتن كالوتن ببسحي بزعبا كورونا فيروس يزاربو مهلاوم اتي فيروس اب مقتال سبات ابزل على درجة حيزو زلو يمثلنا يخون انتخونا مس كالوت حمامات كران كلو نايرا بعي درجة حيزو زاقيت كاند قتلت حمامات عالم حمام لبي شمونتن مليون وقع لبي شدشنت بغلتا مليون حمامات سامبو سلستنت بغلتا مليون سوات بمقتال اب قداماي درجة يسرعو كورونا فيروس مس كلو زختلو موت دخنت كالت سقماتن انقفاتاتن حدن عالم وتاو نقرون أبركيتو لايو نسو دما نمن لبعت فيروس نمكلخال بستوسد ناي منقسقاس اقدا فابريكاتاتن منقسقاس مكاينن دو كبل بمخالو بكلا اير بحموشنت بشومونت مئتاويت كوديلو إذا دما دحر كالاي كوينات عالم نمجمر تاقوينو تمزقيبو الله أبي أحمد سراويت إرترا ناب تقراي مقتاو تأمينو كوينات تقراي كابز جمر حامشاي ورحي يزولو بزولو أوان تمالي مس بارلاما هاقرو نايحطون ملسن زقبرك قداماي مينيستر إثيوبيا أبي أحمد أقدمو حبي إوام ويقالو تاهيبو اللوم زنبرز تفلاليو زعباتات تأمين اللوم قداماي مينيستر أبي أحمد سراويت إرترا ناب تقراي كمزاتو سراويت إرترا ناب العلي سلاموين سبات قد آتاوريدوم كخونو خمز خقلو سراويت فدرالاو منغست بوغانو اب لعلي سلاموين سبات قدات اوريدوم كخونو خمس خقلو تأمينو أبي أحمد مئتاو سراويت إرترا أوريدو كخون نزخل قدات ملكتو أبزهبو مقلتي نزي قداي بزملكت مس منغست إرترا نربعتوي حموشتا غزي بمنقدل عروس بسلطانات كنزرارب تسانيحناينا نا إرترا منغستي زل علوم وقوتتات كمز السعبيوم نا إسرع عمد سراويت إثيوبيا زنبرو دفعات قديفكم كيدكم يخوم هوحات نزحالف عسر عمد قبل علز قبرلنا بدل بتوساخي حجون مسائل توكيسو نابكينات عديمونايو نسخاتكم دفع قديفكم نما أكل كتتقعوا مسكدكم تقمت إلو نابانا خمد سيخيليو إذا دمانا هقراوت تانا أسكايو نزيلنا دما أبدوبات زولو بوتاتات حيزنا انتغونا سراويت فدرال دفعات زحلون تقينو قديفنايو نتباحيتو كنواتسينا كنت أنا حين دلنينا قداي هاقراوت ጸጥታን ተዘይኮይኑ ከም ዝበሉ ገሊጹ ቀዳማይ ሚኒስትር አብይ አሕመድ ካልኣይ ዝፍጸም በደል ኣሎ ሰራዊት ኤርትራ ብስርቅን ብኻልኦት ጉዳይን ይሕመዩ ብዝብል ንመንግስቲ ኤርትራ ሕቶ ቀሪብና ኢና መንግስቲ ኤርትራ ግን ነቲ ተግባር ብሓያል መልክዕ ኾኒንዎ ዝኾነ ናተይ ወተሃደር ኣብ ከምዚ እንተተሳቲፉ ስጉምቲ ክወስደ ድማ ኢሉ ክብል ገሊጹ ንሱ ወሲኹ ብዛዕባ እዚ ጉዳይ ምስ መንግስቲ ኤርትራ ክንዘራረብ ኢና ክትዓራረ ዘለዎ ጉዳይ ድማ بفتنت كنعريو لنا خبل حبيرو منغستي إرترا ندحنتي سقعت لني منغستي إثيوبيا دما ندحنتي وحسي هابني وزبل قن نحنا لومي وحس كن هو مايك قالنان نمنتاي نزبل حتو دما بدحرينا زوج أنا حيل سلازلو نحنا إرترا كنكالا خالك نبل بدحريت نوقع أكساب زخونا نعلم حقي أي قد دنانيو نزخ نقبر كبل قليتو بدحريت زوج أنان زتفا أنان حيلي مسرقاق أنا إن سرحو سرح لنا كله بحنساب كنقبرو أين خلينا دما يبل كأدما منيستر أبي أحمد سراويت فدرال قبل على حزب تقراي وريدوون زبها البدل كقلت انكالو أبكينات كالاوي حدقا كورد نايق الدنيو سراويت مجمرتا قبل على سبات قد أتكي وردنا تخلخل كينات كم زكايده انتو خنا عتقات سلامة وين سبات تمثيلهم كتقعوو دحر مجمارهم بزواسا دوو قبر ملسي قبل على سلامة وين سبات قد أتاوريدوم كخونو خمزخولو حبيرو سراويت نجونتا زبولهم هو حد كتقعود أنبر سلامة وين سبات قودو كم زي تلاقو قبل على سلامة وسب قد أتزورده وتهدر ناب حقي كقرب مخانو أفليتو أقدمو هاقراتن ودباتن اتقجتن قبل على زبز ورد بدلاتن دو كبلا بتصوعالو زنبرا أوان أبي أحمد نبارلاما هاقرو أبزهابو مقلتن نايملسن حتون أوانن سراويت مكلخال أبزقبرو متقعتي خون دبداب 99 مئتاويت علامهم كم زهارمون حدقا يخون سلامة وسب كم زي تقتله زخونا يخون نبرد كم زي عنوه ازد ما سراويت زخونا يخون نايكالا هاقر كرئيو زيك البقعات زرقايلو أقات أما خمز نبرا حبيرو نيرو انتغونا أبالات سراويت فدرال منغستي سئلو موستبهالة سلاموين سبات النقتلو زرقي أسك أقيبو موبايل تليفون استلعلة تنكساقاس سئلي بمنقد دي مرخبو بوزوهان كفنوت أنيحو اتتنكساقاسي سئلتات بغمينا مرخبو بوزوهان كم استزرقا حستفلت أنا قريلن اتو قداي بتدقاقامي دحر مخصاتو دما سراويت تليفون كيحس كم استنقرو
ሓቅነቱ ዘይተረጋገጸ ወረታት ክናፈሱ ቀንዮም አብይ አሕመድ ህወሓት ተመሊሶም ናብ ስልጣን ክመጹ ናብ ፕሬዝደንትነት ክመጹ ኢልካ ብፍጹም ከም ዘይሕሰብን ዘይከኣል ታሪኽ ምዃኑን ኣብ ንፋስ ተነፊሕ ሓርጭ ከም ዝኾነ ገሊጹ ማሕበረሰብ ዓለም ኣብ ትግራይ ዘሎ ኩናት ደው ክብል ዝርርብ ሰላም ክካየድ ኣብ ልዕሊ መንግስቲ ኢትዮጵያ ጸቕጢ ኣብ ዝገብረሉ ዘሎ እዋን ኣቐዲሙ ኣፈኛ ሓይልታት ትግራይ ጌታቸው ረዳ ህወሓት ሓይሊ ኣኻኺቡን ደልዲሉን መጠነ ሰፊሕ መጥቃዕቲ ከካይድ ከም ዝኾነ ገሊጹ ነይሩ ጸብጸባት ዘይመንግስታውያን ማሕበራት ከም ዝሕብርዎ ዘጊት 14.5 ሚልዮን ህዝቢ ህጹጽ ናይ መግቢ ሓገዝ ከድልዮ ተቐሲቡ 2.5 ሚልዮን ካብ ቤት ንብረቶም ተመዛቢሎም 61,000 ናብ ሱዳን ተሰይዶም 5 ሰራሕተኛታት ረድኤትን 3 ሓለዋ ጸጥታ ውድብ ሕብራት ሃገራትን ተቐቲሎም ብመሰረት ወኪል ስደተኛታት ውድብ ሕብራት ሃገራት ድማ ካብ ኣስታት 100,000 ኤርትራውያን ስደተኛታት እቶም 20,000 ዳሃዮም ጠፊኡሎ ኣብ ከተማታትን ዓድታትን ኣኽሱም ማይካድራ ዓድግራት ሃገረ ሰላም ሑመራ ደብረ ኣባይ ከምኡውን ኤርትራውያን ተዓቂቦምሉ ዝነበሩ ማዓስከር ስደተኛታት ሕንጻት ጃምላዊ ቅትለት ሰላማውያን ሰባት ተመዝጊቡሎ ኣብ ልዕሊ ህዝቢ ዝወረደ በደል መን በናይ ዕጡቕ ሓይሊ ተበዲሉ ዘጊ ሰፊሕ መርመራ ዘድልዮ ጉዳይ ኮይኑ ዘሎ መንግስቲ ኢትዮጵያ ዘይሻራዊ መርመራ ኣትዩ ክምርምሮ ብተደጋጋሚ ጻውዒት ክቐርበሉ ጸኒሑ ሓያሎ ማዕከናት ዜናን ውድባት ሰብኣዊ መሰላትን ናይ ረድኤት ትካላትን ድሕሪ ዝገበርኦ ጸብጻባት ሕቡራት መንግስታት ኣሜሪካን ኤውሮጳዊ ሕብረትን ዝርከበን ሃገራት ኣብ ልዕሊ ኢትዮጵያ ጸቕጢ ክገብራ ጸኒሐን ነዚ ተኸቲሉ ምምሕዳር አብይ አሕመድ ዲፕሎማስያዊ ስዕረት ክገጥሞ ጸኒሑ እቲ ቀዳማይ ሚኒስተር ኣብቲ ትማሊ ዝሃቦ መግለጺ እውን ኩናት ትግራይ ስዒቡ ሃገሩ ኣብ ሕማቕ ኩነታት ውድቀት ከም ዘላ ክገልጽ ተሰሚዑ እዩ ቀዳማይ ሚኒስተር አብይ አሕመድ ጉዳይ ሱዳን አመልኪቱ ኣብ ዝሃቦ ሓበሬታ ብተወሳኺ ምስ ሱዳን ዘሎ ኩነታት ብምዝራብ ክፍታሕ እቲ ዝሓሸ መንገዲ ምዃኑ ሓቢሩ ንሱ ሱዳንን ኢትዮጵያን ዘለዎን ውሽጣዊ ጉዳያት ኩናት ክገብራ ከም ዘየፍቅደለን ኣሓት ሃገራት ብምዃነን ድማ እቲ ዝሓሸን ዘለዎን ሽግራት ብሰላማዊ መንገድን ዝርብን ክፈትሓ ከም ዘለዎን ገሊጹ ጉዳይ ሱዳን ብመንግስቲ ኢትዮጵያ ይኹን ብማዕከናት ዜናት ሃገር ከምቲ ዝድለ ክዝረበሉ ኣይጸንሐን ክልተ 2020 ቁጽሪ ህዝቢ ኣፍሪቃ ብ2.5 ሚእታዊት ዓብዩ ቁጽሪ ህዝቢ ኣፍሪቃ ኣብ 1980ታት ኣብ ተመጣጣኒ ዕቤት እኳ እንተነበረ ካብ 2000 ንድሓር ግን ዕቤቱ ብናህርና ወሰኺ ይመጽእ ከም ዘሎ ክፍሊ ቁጠባን ማሕበራዊ ጉዳያትን ውድብ ሕብራት ሃገራት ሓቢሩ ብመሰረት ገምጋምቲ ክፍሊ ቁጽሪ ብዝሒ ህዝቢ ኣፍሪቃ ኣብ ዓመተ 2020 ብ2.5 ሚእታዊት ከም ዝዓበየ ቁጽሪ ህዝቢ ክሳብ ትማሊ ሰሉስ 23 መጋቢት 1 ቢልዮንን 363 ሚልዮንን 621 ሽሕን ከም ዝነበረ ክፍለጥ ተኻኢሉ ብዝሒ ህዝቢ ኣፍሪቃ ካብ ኣቐዲሙ ዝነበሮ ብፍጥነት ክዓብን ከሎ እዚ ክኸውን ዝኽኣለ ኣብቲ ኣህጉር ዝነበረ ዘይተደልየ ሞት ህጻናት እናነከየ ይመጽእ ምህላውን መነባብሮ ብመጠኑ እናተመሓየሸ ይመጽእ ብምህላው ድማ ዕድመ ደቂ ሰባት ከም ዝወሰኸ ተገሊጹ ኣብዚ ሕጂ እዋን መጠን ዝምድና ሞትን ሓድሽ ወሊድን ክርአን ከሎ ኣብቲ ኣህጉር ኣብ ነፍሲ ወከፍ ሓደ ሞት 4 ህጻናት ይውለዱ ኣለዉ ማእከላይ ገምጋም ዕድመ ህዝቢ ኣፍሪቃ 19.7 ዓመት ክኸውን ከሎ እዚ ምስ ካልኦት ሃገራትን ኣህጉራትን ክወዳደር ከሎ ኣዝዩ ንኡስ ዕድመ ከም ዝኾነ እዚ ድማ እወታውን ኣሉታውን ሳዕቤን ከም ዘለዎ ተገሊጹ ምስ ብዝሒ ህዝቢ ጠለባት መግቢ ትምህርቲ ጥዕና ሽቕለት ኣባይቲ ንጽህና ጸጥታ መጓዓዝያ ምምሕያሽ መነባብሮ ኣታዊ ናጽነት ኮታስ ኩሉ መሰረታዊ ንመነባብሮ ዘድሊ ምቕራብ ይሓትት ኣፍሪቃ ብሓፈሻ ብብዙሕ መዳያት እናተመሓየሸት እኳ ትመጽእ እንተሃለወት ብዝሒ ህዝቢ ዝኸትሎ ጠለብ ከተማልእ ግን ብዙሕ ዝተርፋ ከም ዘሎ ክፍሊ ቁጠባን ማሕበራዊ ጉዳያትን ውድብ ሕብራት ሃገራት ገሊጹ ንኡስ ዕድመ ኣፍሪቃ ድማ ትምህርቲ ደሊቡ ስራሕ ከም ዝረክብ እንተዘይተገይሩ ነቲ ኣህጉር ኣብ ዝበኣሰ ሽግር ኩናት ጥሜትን ስደትን ከእትዋ ከም ዝኽእል ብተወሳኺ ተሓቢሩ ኣብዚ ሕጂ እዋን 40 ሚእታዊት ካብ ህዝቢ ኣፍሪቃ ኣብ ከተማታት እዩ ዝነብር ዘሎ ካብ ገጠራት ናብ ከተማ ናይ ዝኣትዉ መንእስያት ቁጽሪ እውን እናዓበዩ ዝመጽእ ዘሎ እንተኾነ መብዛሕትኦም ካብ ገጠር ናብ ከተማ ዝኣትዉ ኣብ ሻውላት ዝቕመጡ ብምዃኖም ናይ መብዛሕትኦም መነባብሮ ኣይመሓየሽን እዩ ነዚ ንምብዳህ ሃገራት ኣፍሪቃ ኣባይቲ ኻንፃን ንኹሉ ዘሳትፍ ስራሕ ክፈጥራን ኣለወን ኣብ ኣፍሪቃ ሓንቲ ደ ብገምጋም ካብ 4 ክሳብ 5 ህጻናት ክትወልድ እንከላ
ኣብ ኤስያ 2.1 ላቲን ኣሜሪካ 2 ሰሜን ኣሜሪካ 1.9 ኤውሮጳ 1.6 ህፃናት ትወለድ ወለዶ ንምትካ ንቡር ናይ ወሊድ መጠን ሓንቲ ስድራቤት ካብ 2 ክሳብ 3 ቆልዑት ክትወልድ ይግባኣ እዚ ከም ዘነፅሮ ናይ ኣፍሪቃ መጠን ወሊድ ኣዝዩ ክዓብን ከሎ ናይ ሰሜን ኣሜሪካን ኤውሮጳን ድማ ትሕቲ ዓቐን ኣሎ ናይ ዓለም ናይ ወሊድ ዓቐን ድማ ትሕቲ 2.5 እዩ ከምቲ ኣቐዲሙ ዝተገልጸ ማእከላይ ገምጋም ዕድመ ህዝቢ ኣፍሪቃ 19.7 ዓመት ክኸውን እንከሎ ናይ ሰሜን ኣሜሪካ 38.2 ኤውሮጳ 41.7 ካብ ሃገራት ድማ ቻይና 38.4 ጃፓን 46.7 ህንዲ 28.4 ዓመት እዩ እዚ ዘመልክቶ ዕድመ ህዝቢ ኣፍሪቃ ኣዝዩ ንኡስ ኮይኑ ናብ ስራሕ እንተተዋፊሩ ክብልጽግ ዘለዎ ተኽእሎ ዓብዮ ሓያሎ ሃገራት ዓለም ማእከላይ ዕድመ ህዝበን እንዓበየ መጽእ ብምህላው ተካእ ሓይሊ ሰራሕተኛ ኣብ ምትካእ ሽግራ ምህላወን ይግለጽ በዚ ድማየን ብመንገዲ ኢሚግሬሽን ክሰርሕ ዝኽእል ዓቕሚ ናብ ሃገራተን ክኣቱ ዝፈቕዳ ኣብዚ ሕጂ እዋን 1 ካብ 6 ካብ ህዝቢ ዓለም ማለት 16.72 ሚእታዊት ኣብ ኣፍሪቃ ይነብር ህዝቢ ኣፍሪቃ ኣብ 2050 ናብ 2.5 ኣብ 2100 ድማ ናብ 4 ቢልዮን ቁጽሪ ክዓቢ ትጽቢት ኣሎ እዚ ቁጽሪ ኣብ 1960ታት 400 ሚልዮን ኣብ 2010 ድማ 1 ቢልዮን ነይሩ ብመሰረት ጸብጻብ ውድብ ሕብራት ሃገራት ናይጄርያ ኢትዮጵያ ግብጺ ዲሞክራሲያዊት ሪፓብሊክ ኮንጎን ደቡብ ኣፍሪቃን ኣብ ኣፍሪቃ ብብዝሒ ህዝቢ ካብ ቀዳማይ ክሳብ 5 ተሰሪዐን ይርከባ ኣብቲ ዝርዝር ኤርትራ ካብ 54 ሃገራት ኣፍሪቃ ኣብ መበል 40 ክትስራዕ ከላ بمسرت أب كل تشحن 11 استجبر جمجم 3,546,000 حزب نيروا أب إرترا قبو قطر حزب زي جبر بمخانو اتزوهب قطري جمجماويو توسعي أبز حلف سمون أبدو أفريقيا نقصلو جودويل زوالتيني بس حد يروح مام أم بلسب عن كلتن عمتو خبز عالم بموت كم استفله أبز مدب تجليت نيرو أبز نسرعات كبري نايتن أستاد 5 عمت زمرح نقص تساتفة جازيت إنجابي بيس 5 حبرو حزب زلو نقصو نبر تقبيرو زي كونه تتخيلوا لهم بتصنع كم زامنو نقص تقبيرو الكا مزراب نور 5 خنا جليتو حزب زلو زموت نقص تتخيلوا لوس لزأمن صلوون مريحنتون كتصالنت هالو يلو زحسب بمخانو أب مفناو اتنقص ببغات زي كونه ببهلاو سعسيئتو تسنيو نقص زلو جودويل زوالتيني شدشتن استغلوان كلوا 20 شمونتن ورستعرات كخونو زخولو قلعو تالوو كأند بعالت بيتو زخونت نقستي مانتفون بي ماسلاميني نايمت نقص أب مرقاح تتنبيرالا زخبركم سمعتنا نلومي تداليو زنبرة أفريقيا أب سمونزي أب سفتيمو الله زمت سمون بغالة حستوك سامن الرخب سنايقنا راديو إيرانا ناتا دمت إيرتراويان زخبركم سمعتنا نزس عزي تداليو زنبرة حفشاوي مدوات ريد إيرانا بقانقا تقرنيا أب سفتيمو الله راديو إيرانا